እዙይ ድምጽ ራዲዮ ኤረና እዩ። ዕለታዊ ዜና ኣብ ኤርትራ ብረት ዝዓጠቑ ኣብ ክልል ዕድመ 65 ዝርከቡ ቦታት ካብ ሃገር ከይወፁ መምርሒ ከም ዝተመሓላለፈ ምንጭታት ሬድዮ ኤረና ሓቢሮም። ኣቐዲሙ እቲ መምርሒ ካብ 55 ክሳብ 60 ዓመት ዝዕድሚኦም ኣብ ዕቑር ሰራዊት ንዝርከቡ ቦታት ጥራይ ዝምልከት እኳ እንተነበረ ኣብዚ እዋን እዚ ናብ ክልል ዕድመ 65 ዓመት ደይብሎ። ልዕሊ 65 ዓመት ኮይና ብረት ተረከቡና ንዝበሉ ቦታት ድማ ካብ ምምሕዳር መሰነይታ ድጋፍ ክሕተቱ እኳ እንተጸንሐ ኣብዚ እዋን እዚ ግና ኩሎም ኣብቲ ክልል ዕድመ ዝርከቡ ቦታት ምስ ብረቶም ክጸንሑን ካብ ሃገር ድማ ከይወፁን ዝእግድ መምርሒታት እዩ ተመሓላሊፉ ዘሎ። ኣብዚ ክልል ዕድመ ዝርከቡ ዕጡቓት ቦታት ደቆም ንምርኣይ ይኹን ንካልእ ጉዳያት ናብ ኢትዮጵያ፣ ዩጋንዳን ካልኦት ሃገራትን ክገሹ ኣብ ዝደልዩሉ እዋን ብረቶም ብስርዓት ከረክቡን ብምምሕዳር ድማ ደገፍ ክጽሓፈሎምን መጽንሑ ይፍለጥ። በዛ ሓድሽ መምርሒ ግና ኣብ ክልል ዕድመ 65 ዓመት ዝርከቡ እውን እንተኾኑ ብሕማም ወይ ፍሉይ ምኽንያት እንተዘይኮይኑ ካብ ሃገር ክወፁ ኣይክፍቀደሎምን እዩ። እዚ ከምዚ ኢሉ እንከሎ ኣብ ቦታቶም ኣብ ሰራዊት ዝርከቡ ሓያሎ ስድራ ቤታት ብሕጋዊ መንገዲ ናብ ኣዲስ ኣበባ ብምእታው ሓድሽ ህይወት ይጅምሩ ምህላዎም በብእዋኑ ጸብጻባት ይውሕዙ ኣለዉ። ገለ ስድራ ቤታት በቤተሰብ እናተደገፋ ኣብ ኣዲስ ኣበባ ሓድሽ ህይወት ክጅምራ እንከለዋ፣ ካልኦት ድማ ናብ ዩጋንዳን ኬንያን ይሰግራ ምህላወን እቲ ዝበጽሓና ሓበሬታ የመልክት። ኣብ ኤርትራ ብሰንኪ ሃገራዊ ኣገልግሎት ኩናትን ስግኣት ተጻብኦታትን ከምውን እቲ ኩነታት ዝፈጠሮ ዋሕዚ ናብ ስደትን ምብትታን ስድራ ቤታት ካብ ዝጀምር ልዕሊ 25 ዓመታት ኣሕሊፉ ይርከብ። ኣብዚ እዋን እውን እንተኾነ ዋሕዚ ናብ ስደት ብስግረዶብ ብመጠኑ ከም ዝቐነሰ ይንገር እኳ እንተኾነ ስድራ ቤታት ብእኩብን ሕጋዊ መገድን ናብ ኢትዮጵያን ካልኦት ሃገራትን መግዓዝ ግና ገኒኑ ኣሎ። ዶክተር ቴድሮስ ኣድሓኖም ንተወሳኺ 5 ዓመታት ዳይረክተር ውድብ ጥዕና ዓለም ክኸውን ብ24 ግንቦት ተመሪጹ። ኣካል ሕቡራት ሃገራት ዝኾነ ውድብ ጥዕና ዓለም ንዶክተር ቴድሮስ ንካልኣይ እዋን ላዕለዋይ ሓላፊኡ ክኸውን ብዓብላሊ ድምፂ ዝመረጾ መንግስቲ ኢትዮጵያ ከቕርበሉ ንዝጸንሐ ክስታት ሸለል ብምባል እዩ። መንግስቲ ኢትዮጵያ እቲ ኣባል ሕወሓትን ላዕለዋይ በዓል ስልጣን ኢህወደግን ዝነበረ ዶክተር ቴድሮስ ኣብ ልዕሊ ህዝቢ ኢትዮጵያ ገበናት ፈጺሙ ክብል ክኸሶ ጸኒሑ። ብተወሳኺ ኣብዚ እዋን እዚ እቲ ናይ ትግራይ መበቆል ዘለዎ ዳይረክተር ውድብ ጥዕና ዓለም ምስ ሓይልታት ትግራይ ዝወገነ ፖለቲካዊ መርገጽ ኣለዎ ክብል ይወቅስ። እንተኾነ እቲ ብመንግስቲ ኢትዮጵያ ዝቐረበ ክስን ወቐሳን ፖለቲካዊ ጸለመ ንተወላዶ ትግራይ ብኣልማማ ዒላማ ዝገበረ ናይ ብሔር ጽልኢ ዘንቀሎ ተባሂሉ ብዝበዝሓ ንዶክተር ቴድሮስ ድምፀን ዝሃባ ሃገራት ተነጺጉ እዩ። ኣብ ጀኔቫ ዝመደበሩ ውድብ ጥዕና ዓለም ብ24 ግንቦት ኣብ ዘካየዱ ኣኼባ ካብ 160 ኣባል ሃገራት እተን 156 ዶክተር ቴድሮስ ዳይረክተር ኮይኑ ክቕጽል ደጊፈን። ወዲ 57 ዓመት ዶክተር ቴድሮስ ኣድሓኖም ኣብ ኢትዮጵያ ብደረጃ ሚኒስተር ጥዕና፣ ሚኒስተር ጉዳያት ወፃእን ካልእ ላዕለዋይ ጽፍሒ መንግስትን ዘገልገለ በዓል ስልጣን መንባሩ ይፍለጥ። ዳይረክተር ውድብ ጥዕና ዓለም ዝዓበየ ብድህኡ መመካት ለበዳ ኮሮና ቫይረስ ኮይኑ ኩናትን ብሰንኩ ዝስዕብ ዘሎ ስእነት መድሃኒታትን ብካልኣይ ደረጃ ከም ዝስራሕ እዩ ዝጠቅስ። ኣዛዚ እዚ ሰራዊት ኣሜሪካ ብኣፍሪቃ ጀነራል ስቴፈን ታውንሰንድ ምስ ሓድሽ ፕሬዚደንት ሶማል ሓሰን ሼኽ ማሕሙድ ተመያይጡ። እቲ ጀነራል ብ24 ግንቦት ምስ ፕሬዚደንት ሓሰን ኣብ ዝገበሮ ርክብ ብዛዕባ ዳግም ምምላስ ሰራዊት ኣሜሪካ ናብ ሶማል ከምኡውን ህሉው ኩነታት ሃገርን ዞባ ቀርኒ ኣፍሪቃን ተመያይጡ። ፕሬዚደንት ጆ ባይደን ቅድሚኡ ዝነበረ ፕሬዚደንት ትራምፕ ዝሰሓቦ ሰራዊት ኣሜሪካ ናብ ሶማል ክምለስ ዝሓለፈ ሰሙን ትእዛዝ ሂብ እዩ። ብ23 ግንቦት ስልጣን ካብ መሐመድ ፋርማጆ ዝተረከበ ፕሬዚደንት ሓሰን ኣሜሪካ ናብ ሶማል ሰራዊታ ክትልኽ ብእወታ ከም ዝተቐበሎ ፍሊጡ። ኣሜሪካ ኣብ ስልጠና ሰራዊት ፈደራላዊ መንግስቲ ስለያን ፍሉይ ስርሒታትን ዝዋፈር ኣሳት 500 ወተሃደራት ዝሓቆፈ ፍሉይ ሓይሊ ናብ ሶማል ክትልኽ ምዃና ይግለጽ። እቲ ፍሉይ ሓይሊ ምስቲ ኣብ ጅቡቲ ዓስኪሩ ዝርከብ ኣሳት 4500 ብዝሒ ዘለዎ ሰራዊት ኣሜሪካ እናተዋሃደ ክሰርሕ እዩ። ጀነራል ታውንሰንድ ዝሓለፈ ሰሙን ኣብ ጅቡቲ ናብ ዝርከብ ሰራዊት ሃገሩ ዝበጽሓሉ ምስ መራሕቲ ሃገር ዘትዩ። እቲ ጀነራል ናብ ጅቡትን ሶማልን ዝበጽሐ ከም መቐጸልታ ናይቲ ኣብ ሓያሎ ሃገራት ኣፍሪቃ ዑደት ብምክያድ ምስ መራሕተን ኣብ ወተሃደራውን ጸጥታን ዘተኮረ ምምኽኻር እዩ። ንሱ ኣቐዲሙ
ናብ ሩዋንዳ ኬንያ ርእሰ ምሕዳር ሶማሊላንድን አንጎላን በፂሑ እዩ ዜና ኣብዚ ይፍጸም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ